ተኸታተልቲ ዛ ቻነል እስከን ሎም መዓንቲ ፍሉያትን ኣገረምትን ፍጻመታት ናባኩም ክነብሉ ኣብ ኢትዮጵያ መሶቦ ንክሓትት ደቂ ኣንስትዮ ሽማግለታት ሓደ ይሰድድ 400 ፑሽ ኣፕ ክሰርሑ ዝተገደዱ ተምሃሮ ሆስፒታል ኣትዮም ጻርፈ ዝመልኦ ሓድሽ ደርፊ ሸኪራ ኣብ ዩቲዩብ ክብረ ወሰን ይሰብር ነዚ ክሳብ መወዳእታ ክትከታተሉ ብክብሪ ይዕድም መቼም ከም ዝፍለጥ ኣብ ባህሊ ይኹን ልምዲ ኤርትራዋል ኢትዮጵያ ወዲና እንዳጓልጓልኩም ሓቡና ኢሉ ሽማግለ ዝልኣኽ እምበር ጓል ኣይኮነትን ከንደይ ካወኻትኩም መወስቦ ንክሓትት ደቂ ኣንስትዮ ሽማግለ ዝሰደደ ወዲ ተባዕታይ ተኣዚብኩም ወይ ሰሚዕኩም ትኾኑ ከመይ ተሓስብዎ ኸ ተራ ነገር ድዩ ዋላስ ክግበር ዘይብሉ ኢልኩም ትድምድሙ ብዝኾነ እዚ ኣጋጣሚ ኣብ ኢትዮጵያ እንድዩ ተገይሩ እዚ ኢትዮጵያዊ ናብ ስድራ ኣፍቃሪቱ ጓልኩም ንወድና ኢለን መወስቦ ክሓታ ደቂ ኣንስትዮ ሽማግለታት ምልኣኹም ኣብ ማሕበራዊ ሚድያ ኣዛራቢ ኣርእስቲ ኮይኑ ይርከብ ንከምዚ ዓይነት ተልእኾ ደቂ ተባዕትዮ ሽማግለታት ክልኣኹ እምበር ዝረአ እዚ ኢትዮጵያዊ ግና ነዚ ልምዲ እዚ ንምቕያር መወስቦ ክሓታሉ ደቂ ኣንስትዮ ሽማግለታት ይልኢኹ ኣብ ማሕበራዊ ሚድያ ኣብ ተባዕታይ ዕብለላ ዝነገሰላ ኢትዮጵያ ጓልኩም ንወድና ኢለን ዝሓታ ሽማግለታት ምስዳድ ዘይልምድ እኳ እንተኾነ ክድገፍን ክድነቕን ዘሎ ተግባር ምዃኑ ሓሳቦም ዝሓቡ ብዙሓት እዩ ንስኻትኩም ከ እንታይ ትብሉ ወዲ ንመርኣ ዝሓትት ስድራ ጓል ከዓ ሕራ ወይ እምቢ ዝብሉ ጌርካ ምሕሳብ ዘይተዋሓጠሎም ገለ ተጠቀምቲ ማሕበራዊ ሚድያ ንሕቶ መወስቦ ደቂ ኣንስትዮ ይለኣኻ ዋላ ደቂ ተባዕትዮ ዝኾነ ለውጢ ከም ዘይብሉ ይካትኡ ናብ ስድራ ኣፍቃሪት እዚ ኢትዮጵያዊ ዝተለኣኻ ሽማግለታት ደቂ ኣንስትዮ ባህላዊ ክዳን ጌረን ብሓባር ዝተሳእለኦ ስእሊ ኣብ ማሕበራዊ ሚድያ ሰብ ብብዝሒ ይቀበልሎ ንሱ ክዛረብ እንከሎ ስድራ ኣፍቃሪቱ ነቲ መወስቦ ሕራይ ከም ዝበሉ ክሕብር እንከሎ ደቂ ኣንስትዮ ሽማግለታት ናብ ስድራ ኣፍቃሪቱ ክሰድድ ምስ ሓሰበ መጀመርታ ምስ ኣቦኡ ከም ዝተማኸረ እዩ ዝዛረብ ነቦይ እዚ ሓሳብ ምስ ኣካፈልክዎ ኣዝዩ ባሒልዎ ይብል ንሱ ኣቦኡ ንዘረባ ወዱ ድሕሪ ምስማዕ ኣብ ልዕሊ ደቂ ኣንስትዮ ክብሪ ከም ዝሕልወካ ጌርና ከም ዝዕበናካ ዘርኢ ሓሳብ ኢኻ ኣምፂኻ ብምባል እዩ መልስለ ይብል ናብ ስድራ ኣፍቃሪቱን ንመወስቦ ዝሓታ ደቂ ኣንስትዮ ክሰድድ ምዃኑ ኣቐዲሙ ከም ዝሓበሮምን መልሲ ስድራ ኣፍቃሪቱ ድማ ደቂ ኣንስትዮ ምልኣክ ብባህሊን ነብሪ ዘብል ነገር ስለ ዘይብሉ ክትልእኸ እንትኽእል ኢኻ ኢሎምኒ ኣዝዮም ተሓጊሶም ይብል እተን ንመወስቦ ክሓታሉ ዝመረፀን ሽማግለታት ደቂ ኣንስትዮ ሓሳቡ ምስ ኣረድአን ንሰን እውን ከይተማትኣ ንሕትኡ ከም ዝተቐበልዎ ባህላዊ ክዳንን ጌረን ናብ ስድራ ኣፍቃሪቱ ከም ዝኸደ ይዛረብ ናብ ስድራ ኣፍቃሪት እቲ ወዲ ዝተለኣኻ ሽማግለታት ደቂ ኣንስትዮ በቶም ዝኸድኦም ምስ ስድራ ጽቡቕ እንግዶት ተገይሩለን እቶም ስድራው ነቲ መወስቦ ከም ዝተቐበሎ ዝሕብር መልሲ ሒዘን ተመሊሰን ብወገን እንዳጓል እውን ደቂ ኣንስትዮን ደቂ ተባዕትዮ ሽማግለታት ተኣኪቦም ከም ዝጸንሑ ገልጽ እንከሎ ኩሉ ነገር ኣዝዩ ብጽቡቕ ከም ዝተዛዘመ ኣረዲኡ ንሱ ነቲ ንዘመናት ሕቶ መሶቦ ብደቂ ተባዕትዮ ጥራሕ ዝቐርብ ዝነበረ ልምዲ ንምስፋር ኢሉ ነዚ ሓሳብ ከም ዘበገሶ ዝገልጽ ተበግሶ ዝወዲ ኣብ ማሕበራዊ ሚድያ ኣዛራቢ ኮይኑ ዝቐነየ ኣርእስቲ እዩ ገለ ነዚ ተበግሶ ከም ፍሉይ ብምርኣይ ኣድናቆቶም ክገልጽሉ እንከለዉ ካብ ልምድን ባህልን ዘውፅእ ብምባሉን ብዙሓት ነቒፎሞ እዩ ንስኻትኩም ከ እንታይ ትብሉ ጻርፈ ዝመልኦ ሓድሽ ደርፊ ሸኪራ ኣብ ዩቲዩብ ክብረ ወሰን ሰቢሩ መጻምርታ ጀራርድ ፒኬ ነበር ድምፃዊ ሸኪራ ፒኬ ኣብ ልዕልያ ከም ዘመወ ዝገልጽ ደርፊ ክብረ ወሰናት ዩቲዩብ ሰቢሩ ኣውት ኦፍ ዩር ሊግ ዝብል ቪድዮ ኣብ ውሽጢ 24 ሰዓት ልዕሊ 63 ሚልዮን ግዜ ዝተረኣየ ኮይኑ ኣብ ሓደ መዓልቲ ብዙሓት ሰባት ዝረኣይዎ ደርፊ ላቲን ኮይኑ ተመዝጊብሎም ጓል 45 ዓመት ሸኪራ نلقلي 10 ዓመታት ምስ ጀራርድ ፒኬ ብሓባር ድሕሪ ምጽናሓ
ኣብ 2022 ካብቲ ወዲ 35 ዓመት ተጻዋታይ ኩዕሶ እግሪ ባርሴሎና ነበር ተፈላለያ እዛ ደርፊ ብዛኣ ምስቲ ፒኬ ምፍላይ እትገልጽ ናይ መጀመርታ ደርፊ ኣይኮነትን ቅድሚ 3 ወርሒ ዝተዘርግሐት ሞንቶኒያ እትብል ደርፊ ሕነ ካብ መፍደን ለዓሊ ልቢ ትሰብር ደርፊያ ነይራ ኣብታ ሓዳስ ደርፊ ግና ሻኪራ ብዛኣ እታ ሓዳስ ጓል 23 ዓመት መጻምድቲ ፒኬ እያ ትደርፍ ንሳ ክንዲ 2 ጓል 22 ዓመት መንእሰይ ዋጋ ከም ዘለዋ ብምግላጽ ነቲ ዝምድና ካብ ፌራሪ ናብ ሬኖ ወይ ድማ ካብ ሮሊክስ ናብ ካሲዮ ከም ምውራድ ከም ዝኾነ ተነጻጽሩ እታ ኮሎምቢያ ደራፊት ምስቶም 14.5 ሚሊዮን ዩሮ ግብሪ ኣታዊ ከም ዘይከፈለ ዝገልጹ ሰበስልጣን እስጳኛ ዝነበራ ርክቡን ትጠቅስ ሻኪራ ኣብታ ደርፊ ፒኬ እዚ ኩሉ እናተኻየደ ከሎ ከም ዘይደገፋ ትገልጽ ትመስል በተወሳኺ ናይ ስፖርታዊ ምንቅስቓስ ሚልኡን ትነቅፍ ኣብ ጂምናዝየም ብዙሕ ግዜ ትሐልፍ ግን ሃንጎልካ እውን ቁሩብ ስራሕ የድልዩ ትብል ኣብቲ ደርፊ 400 ፑሽ-ኣፕ ክሰርሑ ዝተገደዱ ተምሃሮ ሆስፒታል ኣድዩ ስድራ ናይቶም ብሰንኪ ዝተዋህቦም ከቢድ ስልጠና ናብ ሆስፒታል ዝኣተዉ ኩዕሶ ተጻወትቲ ተምሃሮ ካልኣይ ደረጃ ቴክሳስ በቲ ኩነታት ከም ዝሰንበዱ ገሊጹ ካብ ቤተሰብ ናይቶም ናብ ሆስፒታል ዝኣተዉ ተምሃሮ ሓንቲ ዝኾነ ዶክተር እቶም ተምሃሮ ብዘይ ናይ ማይ ዕረፍቲ 400 ፑሽ-ኣፕ ክሰርሑ ከም ዝተገደዱ ገሊጻ ንሳ እዚ ሰሙን ኣዝዩ ዘጨንቕ ነይሩ ክትብል ተዛሪባ ልዕሊ ፍርቂ ካብ ኣባላት እታ ጋንታ ኩዕሶ እግሪ ድሕርቲ ከቢድ ስልጠና ናብ ሆስፒታል ከም ዝኣተዉ እታ ዶክተር ትገልጽ ወዳ ቅድሚ 2 ሰሙን ካብ ስልጠና እውን ዕረፍቲ ናብ ገዝኡ ከም ዝተመለሰ እትገልጽ እዛ ኣደ ኣብ ከቢድ ቃንዛ ከም ዝነበረ ኣእዳው ምልኣል ከም ዝኣበዮ ትጠቅስ